ክቡራትን ፍቑራትን ኣሕዋተይ፣ ከመይ ቀኒኹም? ደሓን ዶ ቀኒኹም ኣለኹም? ብኹሉ ሰላም ክትኮኑ እምነ። ሎሚ እታ ናይ መወዳእታ ብዛዕባ ግርጭት ዝብል ሓሳባት ክዛረብ እየ መጽየ ዘለኹ። ክልተ ጾር ኣለዋኒ እንተበልኩ ምግናን ኣይኮነን። እታ ሓንቲ ብዛዕባ ደቅና እያ፣ እታ ካልኣይቲ ድማ ብዛዕባ ሕብረት ቤተ ክርስቲያን እያ። ቤተ ክርስቲያናትና ክፋናጨላ ከለዋ፣ ቤተ ክርስቲያናትና ፋሕ ክብላ ከለዋ፣ ከምኡ ዘሕዝነኒ ነገር የለን። ደቅና ድማ ኣብ ቤተ ክርስቲያን ጽቡቕ እንድሕር ዘይተመጊቦም፣ ደቅና ክጠፍኡ ክረኣይ ከሎ ድማ፣ እታ ካልኣይቲ ኣዝያ ተሕስበኒ ኣርእስቲ እያ። ስለዚ ድማ እየ እዚ ብዛዕባ ግርጭትን ኣፈታትሕኡን ዝብል ቀስ ኢለ ብተደጋጋሚ ዝምህሮ ዘለኹ። እዚ ኣዝዩ ኣገዳሲ ኣርእስቲ ስለ ዝኾነ። ምኽንያቱ ክንዲ ብፍቕርና ንፍለጥ፣ ብምፍላይና ንፍለጥ ዘለናሉ ግዜ ስለ ዝኾነ። መንግስቲ ኣምላኽ ክንዲ ሓቢርና እንሰርሕ፣ ሰይጣን ብዘይጠቅም ነገራት ፋሕ ዘብለና ግዜ ስለ ዝኾነ። ሓይልና ኣብ ዘይከውን ነገራት ነውዕል ከም ዘለና ስለ ዝርኢ ዘለኹ እየ። ኣብቲ ዝሓለፈ ከም ዝበልክዎ፣ ኣርሒቕካ ምርኣይ ኣዝዩ ኣገዳሲ እዩ። ነቲ ኣርሒቕካ ዝረኣኻዮ፣ ኣቐዲምካ ዝረኣኻዮ፣ ውሕጅ ከይመጸ መገዲ ውሕጅ ዝጸረግካዮ፣ ካብ ርሑቕ ኣማዕዲኻ ክትሪኦ ከለኻ ኣዚኻ ኢኻ ትጥንቀቕ። ከምቲ ኣብ ማኪና ክንዝውር ከሎና፣ መስትያት ብቕድሚት ገፊሕ እዩ ዘሎና። ኣብኡ ኣርሒቕና ኢና ንርኢ። ክመጽእ ዝኽእል፣ ከጋጥም ዘኽእል ነገራት ኩሉ ኣማዕዲና እንዕዘቦ ከምኡ እዩ ክንጥንቀቐሉ ዝግብኣና። ነገራት እቲ ግርጭት ከይመጹ ከለዉ ክንፈትሖም እንተኽኢልና፣ መፍትሒ እንተዳሊናሎም፣ ከመይ ዓቢ በረኸት እዩ ዝኸውን፣ ካብ ብዙሕ ነገር፣ ካብ ብዙሕ ሓደጋ ምድሓንና። መቸም እናዘወርና ንድሕሪት ኣይንጥምት ኢና። ንድሕሪት ንጥምቶ ንእሽተይ ግዜ ጥራይ እዩ። እቲ ቀንዲ ፎከስና ክንዝውር ከለና ንቕድሚት ዘሎ ነገር እዩ። እዚ ፕሮኣክቲቭ ይብልዎ። ፕሮኣክቲቭ ማለት ከምዚ ኣርሒቕካሲ ቅድሚ ምዃኑ ነገራት ትገብሮ፣ ሓንጺጽካሉ ትጸንሕ፣ መምርሒኻ ጽፉፍ ኮይኑ ዝጸንሕ ክህሉ ከሎ እዩ። ከምኡ ጌርካ እኳ ድማ ምናልባት ገለ ግርጭት እንተ ደኣ መጺኡ ድማ ከመይ ኢሉ እዩ እዚ ግርጭት ከይድገም ዝኽእል? ብኸመይ ከድሕኖ ምኸኣልኩ ነይረ? ብኸመይ ንኻልኦት ሰባት ነድሕን ኢልና ክንሓስብ ይግብኣና። እምበኣር ኣብታ ናይ ሎሚ ኣርእስተይ ክኣቱ። ሓንቲ ናይ ኩዕሶ እግሪ ጋንታ ትፈትውዋ እሞ ሕሰቡ። ኣብ ዓቢ ደረጃ ዝበጽሐት ጋንታ እንተ ደኣ ኣላ፣ ከመይ ምስ ትኸውን እያ ትዕወት? ነዚኣ ቀስ ኢልና እንተ ንሓስበላ ከመይ ጽቡቕ እዩ። እወ፣ እታ ጋንታ እቲኣ ንፉዓት ተጻወትቲ የድልይዋ፣ ክስልጥኑ የድልያ፣ እዚ ኩሉ ሓቂ እዩ። ንፉዓት፣ ኣዝዮም ንፉዓት ተጻወትቲ ሃልዮማ እውን ከይትስዕር ትኽእለሉ ግን ነገራት ኣሎ። ወላ እቶም ንፉዓት ተባህሉ ተመርጹ ሰባት ብሓንሳብ ክጻወቱ እንተኾይኖም፣ ሓቢሮም ክጻወቱ ከለዉ ስኒት የድልዮም፣ ምስምማዕ የድልዮም። ምስምማዕ ዝብል ቃል ምስማዕ ዝብል ኣብ ውሽጡ ኣለዎ። ንብጻይካ ክትሰምዖ፣ ንብጻይካ ክትርድኦ እንተኽኢልካ እዩ ናብ ዓወት ክትበጽሕ ትኽእል። ኣብቲ ምስምማዕ ምምኽኻር ኣለዎ። ነቲ ሓለቓኻ ክትሰምዖ ዘሎካ ሕጊ ኣሎ። ወላ ነቲ ኣዝዩ ንፉዕ ኩዕሶ እግሪ ተጻዋታይ ዝበሃል ሰብ ናቱ ኣሰልጣኒ ኣለዎ። ምናልባት እቲ ኣሰልጣኒ ክንዲ እቲ ሰብ እቲ ኩዕሶ ኣይንፍዑን ይኸውን። ግና እቲ ኣሰልጣኒ ክሳዕ ዘሎ እቲ ተጻዋታይ ክሰምዖ ግድን እዩ። ከኽብሮ ግድን እዩ። ስለዚ ነንሕዶም ክሰማምዑ ኣለዎም፣ ክከባበሩ ኣለዎም፣ ክመኻኸሩ ኣለዎም። ምስኡ ድማ ነንሕዶም ክበራታትዑ ኣለዎም። ወላ ጌጋ ኣብ ዝተገበረሉ ግዜ ነንሕዶም ክጓሰጡ ክበኣሱ ዘይኮነስ፣ ጌጋ እንተለውን ኣጆኻ ትኽእሎ ኢኻ ዓይነት ዘብል ዓይነት ዘስምዕ ነገራት ክዘራረቡ ኣጆኻ ክበሃሉ ኣለዎም። ኣብ ባስኬትቦል ግሪም እዩ ድብለኒ። ወላ ፈቲኖም ምስ ሰሓትዋስ ኢዶም ይተናኸፉ። ኣጆኻ ቀጽል ኣይትደሃል ዝብል መልእኽቲ የሕልፉ። ካብዚ እኳ ካብዚ ናይ ኩዕሶ እግሪ ክንወስዶ ንኽእል ክንመሃሮ ንኽእል ነገር ኣሎና። ከም ሓንቲ ጋንታ ኮይኖም ክዓዩ እንተ ደኣ ኮይኖም ኣሕዋተየ፣ እንተ ደኣ ነንሕዶም እሞ ዝበኣሱ ኮይኖም፣ እንተ ደኣ ነንሕዶም ኣብ ህልኽ ኣትዮም፣ በቃ ሕጂ እሞ መን እዩ ዝሕጎስ? እቲ ጸላኢ እዩ ዝሕጎስ። እዚኦም ናብ ዓወት ዝበለጸ ዓወት ክበጽሑ ኣይክእሉን እዮም፣ ወላ እኳ ክእለት እንተለዎም። ከመይ ኣለና ቤተ ክርስቲያንና? ከመይ ኣለና ብሕብረት? ኣሕዋተይ፣ እዚኦም ንሓንቲ ዓላማ፣ ንሓንቲ ባንዴራ፣ ንሓንቲ ሃገር ወይ ንሓንቲ ከተማ ወኪሎም ክጻወቱ ከለዉ እንድሕር ክብሪ ኣለዎ ኮይኑ፣ እዚ ናይ ምድራዊ እዩ። እዚ ንሓንቲ ኮፓ ሽልማት እያ። እቲ ንሕና ንገብሮ ዘለና ስራሕ፣ እቲ ወፊርናሉ ዘለና ዕዮ ንንእሽተይ ኮፓ ኣይኮነን። ናይ ዘለኣለም ህይወት፣ ንናይ ዘለኣለም መንግስቲ፣ ንናይ ጎይታ መንግስቲ ኢና ጠጠው ኢልና ዘለና። ኣብኡ ምስና የድልየና፣ ኣብኡ ምምኽኻር የድልየና፣ ኣብኡ ምስማዕ የድልየና፣ ምውሃድ የድልየና፣ ኣብኡ ምድግጋፍ የድልየና እምበር ምግርጫው ኣይኮነን ዘድልየና። እሞ ቤተ ክርስቲያናትና ይዓብያ ዶ ኣለዋ? እሞ ቤተ ክርስቲያናትና ይስዕራ ዶ ኣለዋ? ከም ግቡእስ እምበር ካብ ሰዓርቲ ንበልጽ ኢና እዩ ቃል ኣምላኽ ዝብለና። እሞ ካብ ሰዓርቲ ንበልጽ ዶ ኢና? ብሓቂ እዚ ካብ ውሽጢ ልበይ ክብሎ ዝደሊ ቃል፣ ኣብ ቤተ ክርስቲያናትና ዝድሕኑ ሰባት ከማን ብዙሕ የለውን። ብሕልፊ ኣብ ምዕራባውያን ሃገራት። ብኣንጻሩ ካብ ቤተ ክርስቲያናትና ዝሃድሙ ሰባት ኣለዉ። ካብ ቤተ ክርስቲያናትና ዝወፁ ሰባት ኣለዉ። ነዚ ሓሳባት ኣብነት ክኾነኒ ዝኽእል ሓደ ክነግረኩም። ንበዓልቲ ቤተይ ኣዝዩ ንኡስ ሓዋ ኩዕሶ እግሪ ብጣዕሚ ብጣዕሚ እዩ ትፈቱ። ፍቕሪ ኣለዎ ንኩዕሶ እግሪ፣ ብጣዕሚ እዩ ሃረር ዝብል። ክሳዕ ክንዲ ምንታይ ምዃኑ ክነግረኩም ደሊ። ቀዳም ቀዳም ኣብቲ ኸይዱ ዝፃወተሉ፣ ቀዳም ተወዲኣ ኩዕሶ ተፃዊቶም ንገዛ ክኸዱ ከለዉ፣ "መዓስ እያ ቀዳም ትኸውን ኢለ እየ ዝምነ" ይብለኒ። ስለዚ ክትግምትዎ ትኽእሉ ኢኹም። ቀዳም ሕጂ ደኺሙ ተፃዊቱስ መዓስ እያ ትመፅእ ዘላ ቀዳም ክሳዕ ዝብል ሃረር ዝብል ሰብ እዩ። ብሓቂ ኩዕሶ እግሪ ፀወታ ዝፈቱ። ሓደ ግዜ ናብ ኤርፖርት ከብፅሖ ነይሩኒ። ኩለን ናይ ኤርትራናት ጋንታታት ዝፃወታሉ ግዜ ነይሩ ኣብ ዋሽንግተን ዲሲ። ኣፋንዮ ተመሊሰ። ድሓር ፆታ ምስ ወድኡ ክቕበሎ ክኸይድ ከለኹ፣ እቲ ሃረርትኡ ይፈልጦ እየ። ድማ ብኩሉ ንፉዕ እዩ። ፖርቴራ ክኸውን ንፉዕ እዩ፣ ተርሲን ክኸውን ንፉዕ እዩ፣ ሓላፋይ ክኸውን ንፉዕ እዩ፣ ብጣዕሚ፣ ብጣዕሚ ንፉዕ እዩ። ሕጂ እቲ ሃረርትኡ ስለ ዝፈልጥ፣ "ከመይ ነይሩ ፆታ?" ኢለ እዩ። "ኣይተፃወትኩን" ኢሉ። ሕሰብዎ እሞ፣ ካብ ሂውስተን ንዲሲ ዝኸደ ክፃወት እዩ። ከምቲ ዝነገርኩኹም ድማ ቀዳም ክትከውን እኳ ዝምነ ሰብሲ ነዚ ዓይነት ውድድር፣ ዓብ ውድድር እሞ ክንዲ ምንታይ ከም ዝህንጠዮ ክነግረኩም ኣይኽእልን። "እንታይ ደኣ ኣውሪዱካ?" ኢለ። "ንምንታይ ኣይተፃወትካን?" ኣነ ከምዚ ወይ ተጎዲኡ ድዩ ወይ ገለ ኮይኑ ድዩ ምስ በልኩዎ፣ "ካባይ ዝበልፁ ኩዕሶ እግሪ ተፃወትቲ ስለ ዝመፁ ጥራይ ጋንታና ትስዓር ኢለ፣ ጋንታና ክትስዕር ጥራይ፣ ሂውስተን ክትስዕር ጥራይ ሲ ናተይ ገዲፈዮ፣ በቃ ይፃወቱ ኢለዮም" ኢሉ። ክንዲ ምንታይ ከም ዝገረምኒ ክነግረኩም ኣይኽእልን። ሕጂ እውን እዚ ንዛረቦ ዘለና ብዛዕባ ኩዕሶ እግሪ እሞ ድማ ንእሽተይ ኮፓ ትቕበለሉ እዩ። ንሱ ልቡ ኣግፊሑ ሲ ጥራይ ጋንታና ትስዓር ካብ በለ፣ ንሕና ነቲ ናይ ዘለኣለም ዝኾነ ጉያ፣ ነቲ ናይ ዘለኣለም መንግስቲ ዝኾነ ጥራይ ጋንታና ትስዓር ኢልና እኳ ንነብስና ድሓን ክንብል ዝግባኣና፣ ንነብስና ኖእ ክንብላ ዝግባኣና፣ ወላ ነቲ ዝደለናዮ እኳ ይግደፍ ክንገብሮ ዝግባኣናስ፣ ከምኡ ግን ዘለና ይመስለኒ። ኣብ ብዙሕ ንጋጮ፣ ብዙሕ ምብኣስ ኣሎና። እዚ እየ ሎሚ ሓደራ ክብል ዝደሊ። ይኣክል ዶ ክንብል በዚ? ብኣና ኸ እዩ ዝጅመር። ኣነ ብመጀመርታ ካብዛ ቤተ ክርስቲያን እዚኣ እንታይ እየ ዝረክብ? ከምዚ ዘይገበሩለይ፣ ዘይገበሩለይ ዘይኮነስ፣ ኣነ ኣብዚ ቤተ ክርስቲያን እዚስ እንታይ እየ ዝገብር ኢልና ንጎይ ክንከውን። ኣብቲ እታ ቤተ ክርስቲያን ትደልየና ጥራይ ክንጎይ፣ ኣብቲ ክንጎዮ ዝግባኣና ድማ፣ እቶም ዝጽበዩና ድማ ብሓቂ ብዘይትህኪት፣ ልግሚ ብዘይብላ፣ ብምሉእ ጻዕሪ ግዜናን ጉልበትናን ገንዘብና ክንውፊ ይግባኣና እዩ። ምእንቲ እንታይ? ሓንቲ ጋንታ ክትስዕር ምእንቲ። ንስኒት ኣይነውፅኣላ ምኽኒት ዝብልዋ ብጣዕሚ እያ ትፍቶኒ። ንኽትሳነ እንተ ደኣ መዲብካ፣ መደብ ጌርካ እዩ፣ ኢንቴንሽናል ኮይንካ ኢኻ ትገብሮ እምበር፣ ስቕ ኢሉ ባዕሉ ኣይመጽእን እዩ። ምኽኒት ኣይንሃበላ። ሓደ ግዜ ኣብ ሓደ ኦፊስ ከይደ። ኣብታ ዝኸድክዋ ኦፊስ ዓቢ ስእሊ ተለጢፉ ነይሩ። እታ ስእሊ ድማ ክልተ ፊት ንፊት ኮፍ ዝበሉ ሰባት ይጅልቡ ነይሮም፣ ኣብ ጃልባ ኮይኖም ይጅልቡ ነይሮም። እታ ስእሊ ክልቲኦም ፊት ንፊት ኮይኖም ብየማኖም ስለ ዝጅልቡ፣ እታ ጃልባ ናበይ ትኸይድ ነይራ መሲልኩም? ከምዚ እያ ትዘውር ዘላ። ስለዚ እቲ ማይ ትሪኦ ከምዚ ዓይነት ምልክት ገይሩ ይዘውር ከም ዘሎ። ድሓር ኣብታ ስእሊ ብዓቢ እንታይ ተጻሒፉ ነይሩ? "We are working together." ሓቢርና ንሰርሕ ኣሎና ትብል። እዚኣ ካብዚ እምሮይ ክትወፅእ ዘይትኽእል ስእሊ እያ። እዚኦም ሰባት እዚኣቶም ግዜ የጥፍኡ ኣለዉ ድዮም? እወ። እዚኦም ሰባት እዚኣቶም ሓይሎም የጥፍኡ ኣለዉ ድዮም? እወ። ግን ሰርሑ ኣለዉ ድዮም? ኣይሰርሑን። እንታይ ደኣ ገብሩ ኣለዉ? ይዞሩ። ኣብ ክቢ ነገር ይዞሩ ጥራይ። ምንም ትኸዶ ነገር ዘይብልካ፣ ምዕባለ ነገር ዘይብሉ፣ ስቕ ኢሎም ጥራይ ይዞሩ ኣለዉ። እዚ ኩሉ ሓይሊ፣ እዚ ኩሉ ግዜ ንኸንቱ፣ ከምቲ ናይ ዝሓለፈ ዝበልክዎ፣ ከም ናይ ሰገን ናብራ እዩ። ኣሕዋተየ፣ ክፈርድ ኢለ ይኾንኩን። ቤተ ክርስቲያንናስ ትዓቢ ዶላ፣ ትውስኽ ዶላ፣ ናብ ዝበለጸ ደረጃ ትኸይድ ዶላ? ሰባት ናብኣ ይመጹ ዶለዉ? ሰባት ደስ ኢልዎም፣ ከምቲ ኣብ ግብሪ ሃዋርያት እነንብቦ ዘላ ቤተ ክርስቲያን፣ ሰይ መንፈስ ቅዱስ፣ ሓይሊ መንፈስ ቅዱስ ኣይደኸመን። እቲ ሓይሊ መንፈስ ቅዱስ ዘለዋ ቤተ ክርስቲያን ሕጂ እውን ዘላትና። ኣባና ሰባት ይጽንበሩ ዶ ኣለዉ? ወይስ እቶም ካብ ካልእ ዓዲ ኸማን ክጽንበሩ ኢሎም ድመጹ ሰባት ነጥፍኦም ኣለና? ክንደይ ሰባት ኣለዉ ክትቆጽርዎም ትኽእሉ? ኣብ ቤተ ክርስቲያን ምሳኹም ዝነበሩ፣ ምሳና ዝነበሩ፣ ሕጂ ግና ዘየለዉ። እቲ ዘሕዝን ድማ እንታይ እዮም ኮይኖም ከይዶም ዝብል ደሃይ ዝገብር ሰብ የለን። ምስ ከዱ በቃ ከይዶም እዮም። እመኑኒ፣ ገለ ሰባት ብቐሊል ምኽንያት ከይዶም ይኾኑ። ሓንሳብ ከይድካ ምስ ጠፋእካ ደሎ ጸገማት ድማ ኣሎ። ክምለሱ ከለዉ፣ ክደልዩ ከለዉ፣ ገለ በዓል ድዩ ተገይሩ፣ ገለ ነገራት ኣጋጢሙ ድዩ፣ ናብቲ ቤተ ክርስቲያን ክመጹ ከለዉ፣ ገና ክመጹ ከለዉ እንብሎም ዘረባታት ድማ ዝያዳ ዘህድሞም ብዙሓት እዩ። ኣበይ ደኣ ነይርካ ክሳብ ሕጂ? ገንዘብ እምበር ምእራይ በዚሑካ፣ ገንዘብ ደሊ ኣለኻ። ገለ ሰብ እንድሕር ገለ ተጎዲኡ ይቕረ ክትብል ኣይትኽእልን። ስለዚ ዲኻ ከምዚ በቃ፣ ነቲ ድመጽእ ዘሎ ክንዲ ብጽቡቕ ነገር ንቕበሎ፣ ሓስኪ ኢልካ ትቕበሎ። ንኽመጽእ እውን ከቢድ እዩ። ምስ መጸ ኸኣ ኣቀባብላና ጽቡቕ ኣይኮነን። ሓደ ሓደ ግዜ ሰባት ዛንታ ይነግሩኒ እሞ፣ ክነግሩኒ ከለዉ እናሰሓቕኩ፣ ካብዚኣሲ እንታይ ትምህርቲ ወሲደ ኢለ እየ ድሓስብ። ካብ ንዓ ድማ ከም ኣብነት ገይረ ወይ ኣብ ተዋስኦ ከቕርባ ደስ ይብለኒ ወይ ድማ ክዛረበላ ደስ ይብለኒ። ሓደ ሰብ ዝነገረኒ ዝፈተኽዋ ዛንታ ክነግረኩም። ኣብ ዓድና ክገሹ ከለዉ ተንደሩ ሒዞመን ይመጹ እሞ ኣብ ላዕሊ እዮም ዝሰቕልወን ኣብቲ ጋቢና። ኣብ ላዕሊ ተኣሲረን እየን። እዚ ግን ነታ ደርህኡ ሒዙ ምጽኡ ሓቢኡ ኣብቲ ውሽጢ ኣእትይዋ። እታ ደእተዋ ደርሆ ግን ብጣዕሚ፣ ብጣዕሚ ረብሻቶም። ብዙሕ ድምፂ ተውፅእ ነይራ። ሕጂ እቲ ፎቶሪኖ መፅዩ ንደርሆኻ ስቕ ኣብላ። ስኖ ተዘይኮይኑ ኢልዎ። እንታይ ክትገብር ኢኻ? ክድርብያ ኢልዎ። ንርኢ ኢልዎ ድማ። ቁሩብ ከይጸንሐ ከም ብሓድሽ እታ ደርሆ ረቢሻ። ነጊረካ ኣለኹ፣ ንደርሆኻ ስቕ ኣብላ፣ ተዘይኮይኑ ክድርብያ ኢልዎ። ንርኢ ኢልዎ። ኣታ ሰብኣይ ነጊረካ ኣለኹ ኢሉ። ኣብ ሳልሰይቲ ንደርሆኻ ስቕ ኣብላ፣ ተዘይኮይኑ ክድርብዮ እዩ። ንርኢ ኢልዎ። እ? ኢሉ ሽዑ ነቲ መስኮት ክፍት ኣቢሉ፣ ነዚ ደርሆ ምጽ ኣቢሉ፣ ፈው ኣቢሉ ደርብዮ። ሕጂ ኸ ኢልዎ። ርኢና ኢልዎ። ትገርም፣ ትዘሕዝን፣ እቲ ዘስሕቕ ንሱ ይኮነን። እቲ ደርሆ ናቱ ይነበረን። እቲ ደርሆ ሓደ ኣብ ጎኒ ኮፍ ኢሉ ደሎ፣ እቲ ዋና እቲ ደርሆ ግን ደቂሱ እዩ ነይሩ። ስለዚ ናቱ ደርሆ ይኮነን፣ ናይ ሰብ ደርሆ እዩ። ንርኢ ክብል ጸኒሑ፣ ርኢና ዝብል ዘሎ። ናቱ ስለ ዘይኮነ ምንም ኣይስምዖን። ክሳዕ ክንድዚ ጨኪና ማለት ኣይኮንኩን፣ ግን ኣብነት ክኾነና ግን ደሊ ኣለኹ። ገሊኦም ካብቲ ዝነበርናዮ ቤተ ክርስቲያን ሰው ኢሎም ከይዶም ከለውሲ ንጻወት ከይንህሉ። ምኽንያቱ ኩሉ ሰብ ብደም ጎይታ የሱስ ክርስቶስ ዝተዓደገ እዩ። ሰብ ኣዝዩ ክቡር እዩ። ምሳና እንድሕር ዘየሎ እቲ ሰብ እንታይ ንገብረሉ? ከይከይድሲ ንገብሮ ነገራት ኣሎ ዶ ወይስ ንጻወት ኣሎና? እዚ ክንሓቶ ዝግብኣና ዓብዪ ነገር እዩ። እምበኣር ኣሕዋተይ፣ እንታይ እዩ ሰባት ካብ ቤተ ክርስቲያንና ክወፁ ዝገብሮም ዘሎ? እያ እታ ዓባይ ሕቶ። ብሓቂ ሕብረትና ሓይልና እዩ። ሕብረትና ሓይልና እዩ። ሓደ ብዕራይ 8,000 ፓውንድ ክጎትት ይኽእል ኢሎም በይኑ። 8,000 ፓውንድ ዝኾነ ነገር ክጎትት ይኽእል ሓደ ብዕራይ። ክልተ ዘይፋለጡ ክንሶም እንድሕር ክጎቱ ጌርካዮም 24,000 ፓውንድ ይጎቱ። ሓደ ሸሞንተ ነይሩ፣ ክልተ ምስ ኮኑ 16 ኣይኮነን፣ 24,000 ፓውንድ እዮም ዝጎቱ። እንተ ደኣ ተፋሊጦም ተላሚዶም እቲ ረምተኦም እንተ ደኣ ትኽክል ገይሮሞ ግና ክልቲኦም 32,000 ፓውንድ ይጎቱ። እዚ ሪሰርች ተገብረሉ ነገር። ስለዚ በይንኻ ካብ ምዃን ብሓንሳብ ምዃን ዘለዎ ፍረ ብጣዕሚ ብዙሕ እዩ። ቃል ኣምላኽ ብዙሕ ብኸምኡ እዩ ዝነግረና። እምበርከ እግዚኣብሔር ናይ ሓድነት ኣምላኽ እዩ። ጎይታ ከምኡ ኢሉ ዶ ይጸለይን እዩ? ከምቲ ኣነ ምሳኻ ሓደ ዝኾንክዎ ሓደ ክኾኑ፣ ምሳና ነንሕዶም ሓደ ክኾኑ ኢሉ ጎይታ ኣብቲ መወዳእታ ጸልዩ ኣሎ። ከምኡ ሓድነት ኣሎና ዶ? እዚ ሓድነት እዚ ድማ እዩ ሓይልና። እዝስ ንኣሽቱ እንስሳ እኳ ይፈልጥዎ፣ ዓበይቲ እንስሳ እውን ይፈልጥዎ። ኣብ እንስሳታት እኳ ብዓቕሞም ሲ ነዚ ይርድኦም። እቶም ንኣሽቱ ዓሳታት ምእንቲ ዓቢ ዓሳ ግብጥ ኣቢሉ ከይበልዖም ብሓንሳብ እዮም ዝኸዱ። ብሓንሳብ ክኸዱ ከለውስ ነቲ ዓቢ ዓሳ የፍርሕዎ። ስለዚ ዓላምኡ እንታይ እዩ? ነዞም ዓሳታት እዚኦም ክፈልዮም እዩ ደደሊ። ምስ ፈለዮም ነቶም ፍንትት ዝበሉ ሽዑ ንዖም ይበልዖም። ኣብዚ ክልተ ነገር ከርእየኩም ዝደሊ ካልእ ነገራት እውን ኣሎ። ኣንበሳስ ንጠለቤዱስ ምግቡ እየን ክበልዐን እዩ። ግና ንጠለቤዱ ክደልየን ከሎ መጀመርያ ዝገብራ ነተን ጠለቤዱ ፋሕ ክብላ ይገብረን። እታ በይና ዝኸደት ጠለቤዱ ንዓ እዩ ድበልዓ። ኣብ ስእሊ ከም ትርእይዎ ዘለኹም ግን በዚሐን ጠጠው ምስ በላ ግን ኣንበሳ ንድሕሪት እዩ ዝምለስ ዘሎ። ምክንያቱ ኣብቲ ሕብረተን ሓይሊ ኣለወን። እቶም ባፍሎ እሞ ነቲ ኣንበሳ የጓይዎ ንሪኦም ኣለና ኣብዚ ስእሊ። ምክንያቱ ቀርኒ እውን ኣለዎም እዚኣቶም ከጥቅዕዎ ይኽእሉ እዮም። ስለዚ ሃድም ኣሎ ኣንበሳ። ሕብረትና ኣዝዩ ኣዝዩ ኣድላዪ እዩ። ኣይምሰልካ ሓወይ እከለ ኣየድልየንን እዩ ኣይትበል። ኣይምሰልካ ሓፍተይ ብዘይ እከለ ኣነ ጽቡቕ ኣለኹ እሱ ተተኸለልና ኣይትበሊ። ነንሕድና ንዳላለ ኢና። ኣብዚ ንቕመጦ ዘለና ከተማ ሂውስተን ዓብዪ ሃይ ራይዝ ቢልዲንግስ ኣሎ። ንህለ እዚ እርእየኩም ኣለኹ። እዚ ዓብዪ ህንጻታት ክንደይ ሽሕ ፓውንድስ እዩ ክብደቱ። እቶም ብዝሒ ሰባት ረእይዎ፣ እቲ ብዝሒ ሓፃዊን ረእይዎ፣ እቲ ብዝሒ ኮንክሪት ረእይዎ። ነዚ ኩሉ ተሰኪምዎ ዘሎ መን ምዃኑ ክነግረኩም፣ ሓመድ እዩ። ኣብ ሂውስተን ከውሒ ድበሃል የብልናን። ኣብ ሓመድ እዩ ተሰሪቱ ዘሎ። ወ ታሕቲ መሰረት ኣሎ። ነቲ መሰረት እውን ተሰኪምዎ ዘሎ እቲ ሓመድ እዩ። እዛ ኮፍ ኢለላ ዘለኹ ወንበር ክትስከሞ እትኽእል ክብደት ኣለዋ። ካብኡ ንላዕሊ ተኮይኑ ግን ትስበር እያ። ስለዚ እዚ ሓመድ ክንዲ ምንታይ ይፃወር ኢሉ ምርመራ ምስ ተገብረ ክንድዚ ክስከም ይኽእል ይበሃል። ሓመድ ንኹሉ ዝኽስከም ኣይገርመኩምን? ሓመድ እኮ ድኹም ነገር እዩ። ከመይ ኢሉ ዳይ ሓመድ ድስከም ነዚ ኩሉ ክብደት? ሓደ ምስ ኮነ እቲ ኣብ ማእኸሎም ዘሎ ሕብረት እዩ ቀጥ ኣቢሉ ነዚ ኩሉ ክስከም ዝኽእል። እንተ ደኣ ኣብዚ ሕብረት እዚ ግን ኣቲኻ ናብዚ እንድሕር ክትፈሊ ኮይንካ ግና ምንም ነገር ክስከም ዝኽእል ነገር ሓይሊ ዓቕሚ የብሉ። ኣሕዋተይ ንዳላለ ኢና። እቲ ሓደ ነቲ ሓደ የድልዮ እዩ። እቲ ሓደ ነቲ ሓደ ኣዝዩ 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 በረኸቱ እዩ። ምናልባት ንገለ ሰብ ኣነ ንዕኡ ክሪኦን ይኸብደኒ ምሳይ እንተዘይኮን ንብሎ እዚ ጌጋ እዩ። ሓሳብና ጻዕርና ንሓድነትና ክኸውን ይግባእ። ኣብ ፊልጲ ምዕራፍ 1 ቁጽሪ 28 ከም ዝብል ቃል ኣሎ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ ሓንትስ ንብረትኩም ዘበለ ንወንጌል ክርስቶስ ዝበቅዕ ጥራይ ይኹን ኢሉ። ከም ሓንቲ ነፍሲ ብመንፈስ ቀጥ ኢልና ከም ሓንቲ ናይ መንፈስ ሓድነት ክህልወና እዚ እዩ ወንጌል። እዚ እዩ ድሌት ጎይታ። እቲ ጸላኢ እንታይ ይደሊ? ፋሕ ከብለና ይደሊ። ኣሕዋተየ፣ እቲ በበይንና ምዃንና ንፍተዎ። እቲ ሓደ ከምቲ ሓደ ክኸውን ኣይንጸበ። ጳውሎስ ኣብ ቆሮንቶስ ክዛረብ ከሎ ብዛዕባ ኣካላት እዩ ተዛሪቡ። ኩሉ ዓይኒ ክኸውን ኣይኽእልን እዩ፣ ኩሉ ኣፍንጫ ክኸውን ኣይኽእልን እዩ፣ ኩሉ እዝኒ ክኸውን ኣይኽእልን እዩ። በበይንና ምዃንና በረኸትና እዩ። በበይንና ከለና ግና ሓንቲ ኮይንና ግን ንሓንቲ ዓላማ ክንሰርሕ ከለና፣ ከም ሰውነትና ማለት እዩ፣ ከም ኣካላትና ማለት እዩ፣ ንሓደ ዕላማ ኩላትና ጥርንፍ ኢልና ክንሰርሕ ከለና ብሓቂ ዓቢ ነገር ኢና ንሰርሕ። እዚ ድማ እዩ እቲ ኣካላት ናይ ክርስቶስ፣ እታ ቤተ ክርስቲያን እንብላ ዘለና፣ እታ ኣካል ናይ ክርስቶስ ቤተ ክርስቲያን ኢልና ንዛረበላ። ስለዚ ካብ ማእኸልና ሰብ ክጠፍእ ኣይኮነን ዘለዎ። ነዛ ኣካል እዚኣ ኢና ክንተግሃላ ዝግብኣና። ነዚ ኣካላትና ክንሪኦ ከለና ናይ ሓቂ እዞም ኣጽናዕቲ ተመራሚሮም ከማን ክበጽሑ ዘይክሉ ዓብዪ ሓይሊ ኣበይ ከም ምዃኑ ትፈልጡ? ኣብ ርእሲ እዩ። ናይ ኣእምሮ ኣሰራርሓ ክበጽሕዎ ኣይከኣሉን ገና። እረ ክብጻሕ እውን ኣይክእልን እዩ። ነዚ ኩሉ ጽቡቕ ገይሩ ፋንክሽን ክገብር ክሰርሕ ዝሕግዝ ናይ ኣእምሮ ሓይሊ እዩ። ኣእምሮ እዩ ንኹሉ ጽቡቕ ገይሩ ሒዝዎ ዘሎ። ርእሲ ኣዝዩ፣ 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 ኣዝዩ ዓቢ ነገር እዩ። ስለዚ ሎሚ ብዛዕባ እቶም መራሕቲ ገለ ኢለ እቲ ሓሳባተይ ምእንቲ ክጥቕልሎ። ሰብኣይ ርእሲ ሰበይቲ እዩ ክብል ከሎ፣ ርእሲ ምዃነይ ኣነ ክፍስሓሉ ወይ ክጀሃረሉ ዘይኮነስ፣ ሓላፍነት እዩ። ኣብ ቤተ ክርስቲያን እውን ኣብ ዝተፈላለየ ቦታታት ሓላፍነት ተዋሂቡና፣ ናይዚ መራሒ ክንበሃል ከለና ወይ ከምዚ ኢኻ ክንበሃል ከለና፣ በቲ ሽም በቃ ኣነ ከምዚ ኢልኩም ጸውዑኒ ንበለሉ ወይ ኣነ ከምዚ እየ እንብለሉ ኣይኮነን። ሓላፍነት እዩ። እዚ ሓላፍነት እዚ ድማ ዘሕትት ሓላፍነት እዩ ኣሕዋተይ። ምኽንያቱ ጽባሕ ጸብጻብ ክንበሉ ኢና። ከምዚ ዝብሎ ዘለኹ እቲ ርእሲ እንድሕር ጥዕዩ ኣካላት ፋንክሽን ክገብር ተተሓሒዙ ክኸይድ ብጣዕሚ ይኽእል። እቲ ዓብዪ ጸገምና መምርሒ ደይምህላው ገለ ንብሎ ድነበርና፣ እቲ ቀንዲ ጸገም ኣብ መራሕቲ እዩ። ኣብ ዝሓለፈ ኢለ ኣለኹ፣ 80 ካብ ሚእቲ ናይ ግርጭት ዝለዓል ኣብ ቤተ ክርስቲያን በቶም መራሕቲ ዝኾንና እዩ። እዚ መሪሕነት ክብል ከለኹ ድማ ንፓስተራት ወይ ንሽማግሌታት ጥራይ ኣይኮነን። ምናልባት ናይ ጸሎት መራሒ ዲኻ፣ ንዓኻ እውን ዝምልከት ወይ ንዓኺ ዝምልከት ነገር ኣሎ። ናይ ኳየር መራሒ ከምኡ ዝምልከቶ ነገር ኣሎ። ናይ ደቂ ኣንስትዮ መራሒ ዝምልከተኪ ነገር ኣሎ። ናይ ደቂ ተባዕትዮ መራሒ፣ ዝኾነ መራሒ ዝተባህለ ሰብ ኣብ ቤተ ክርስቲያን ነዚ ሒዙ ክኸይድ ደስ ይብለኒ። ገና ሕጂ እውን መራሕቲ ዘይኮንና እንተ ደኣ ኣሎና፣ ነዚ እናፈለጥናዮ እንተ ደኣ ኸይድና ናብኡ ክንበጽሕ ኢና ጽባሕ። ኣብዚ ስእሊ ተቐሚጡ ዘሎ ሸሞንተ ነገራት የቐምጡ ኣብ ትሕቲ ንፉዕ መራሒ። ንፉዕ መራሒ ክትከውንሲ እዚኤን ተወሓደ እዚኤን ሸሞንተ ነገር ክንሕዘን የድልየና። እዚ ድማ እዩ ካብ ግርጭት ከድሕነና ዝኽእል። ምኽንያቱ ኣመራርሓና እንተ ደኣ ጸቢቑ፣ ነናትና መገዲ እንተሰሪዑልና፣ ከምቲ ድረበልናዮ እተን ማካይን ዝኸድኦ መገዲ ተሰሪዑ ስለ ዘሎ፣ ጽቡቕ ስለ እተማሃርና ክንጋጮ ዘለና ነገራት ውሑድ ይኸውን። እቲ ናይ መጀመርታ ራእይ እዩ። ራእይ ዘለዎ እዩ ክኸውን ዘለዎ መራሒ። መብዛሕትና ዘለና እዩ ዝመስለና። ራእይ ማለት ኣሕዋተይ ድቃስ ዝኸልኣካ፣ ሙሉእ መዓልትን ለይትን ትሓስበሉ። ኣብነት ክዛረበ፣ ደቂ ምስ ወለድና ስለ ደቅና እንሓስቦ መወዳእታ የብሉን። ደቀይ ከምዚ ክገብረሎም፣ ንደቀይ ከምዚ፣ ወላ እንገብሮ ነገር ኩሉ ንደቅና ዝትንክፍ እዩ። ደቅና ክጥዕሞም፣ ደቅና ኣብ ጽቡቕ ደረጃ ክበጽሑ ከም እንቃለስ፣ ሓደ ሰብ እንተ ደኣ ራእይ ኣለዎ፣ ናብቲ ክበጽሖ ዘለዎ እግዚኣብሔር ዝበሎ ራእይ ይሰርሓሉ፣ ይተግሃሉ። ራእይ ኣለኒ ኢልካ ስቕ ኢልካ ዝግደፍ ነገር ኣይኮነን። ሓደ ራእይካ ንጹር ይኹን፣ ዝብጻሕ ይኹን፣ ትበጽሖ ነገር ይሃሉኻ፣ መራሒ እንድሕር ኮይንካ። ኣብኡ ብዙሕ ጸገም ኣሎና ኣሕዋተይ። መራሕቲ ኮይንና እንድሕር ደይንርኢ ኮይንና፣ ነቲ ሰብ ከነብጽሖ ዘሎና ኣቐዲምና እንድሕር ደይነብጽሕ ኮይንና፣ ኣብኡ እዩ እቲ ዓቢ ጸገም ዝመጽእ ዘሎ። ነገራት ይኾኑ ከይሓሰብናሎም። እቲ መምርሒ እውን ጽፉፍ ዘይከውን ራእይና ንጹር ስለ ዘይኮነ እዩ። ከምዚ እንተኾነ ከምዚ፣ ከምዚ እንተኾነ ነዛ ቤተ ክርስቲያን ድማ ኣብዚ ከብጽሓ እየ ክንብል። ኩሉ ሳዕ ትሓስበሉ እዩ ድማ። ከምዚ ንደቅና ኩሉ ሳዕ ንሓስበሉ። ድሕሪ 5 ዓመት ኣብዚ ክትበጽሕ እታ ቤተ ክርስቲያን። ድሕሪ 10 ዓመት ድማ ኣብዚ ክትበጽሕ። ድሕሪ 20 ዓመት ድማ እዚ ክበጽሕ። ራእይ ኣለና ዶ? እታ ካልኣይቲ ድሕሪ ራእይ ብቕዓት እያ። ኮምፒተንት ምዃን። ብቑዕ መራሒ ክትከውን ከለኻ ሰባት ስቕ ኢሎም እዮም ዝምርሑ ብኣኻ። ምኽንያቱ ብቕዓት ኣሎካ። ንሰባት ዝርእይዎ ነገር ኣሎ። ርእዩኻ ስለ ዘለዉ ክምርሑ ይቐሎም፣ ይኣምኑኻ። ኣብዚ ስእሊ ከም ዘሎ መሪሕነት ጥበብ እምበር ሓይሊ ኣይኮነን ዝሓትት። ንሓደ ሓያል ፈረስ ኣብዚ ስእሊ ከም ንሪኦ ዘለና ሓደ ከልቢ እዩ ድጎቶ ዘሎ፣ ድመርሖ ዘሎ። እዚ ሓይሎም ተወዳዲርካዮ ክወዳደር ኣይክእልን። ግን እቲ ከልቢ ክመርሖ ገይርዎ ዘሎ ብቕዓት ነገር ኣለዎ፣ ጥበብ ኣለዎ። እቲ ፈረስ ድማ ኣሚንዎ ኣሎ። ኣብ ሓደ ሓደ እዋን ብቕዓትና ንባዕልና እውን ኮንፊደንስ ሃልዩና፣ ትብዓት ሃልዩና ኣይነርእዮን ኢና። ሰባት ክኽተሉና ዘይክእሉ፣ ነቲ ንገብሮ ዘለና ምሳና ዘይሓብሩ፣ ምኽንያቱ ኣይኣመኑናን። እንተ ደኣ ከም ትሰርሕ ተርኢ ኮይንካ፣ ተርእዮ ፍረ እንድሕር ኣሎካ፣ ሰባት ነቲ ኣመራርሓኻ እንተ ደኣ ኣሚኖሞ፣ ጥበብ እንተ ደኣ ኣሎካ፣ ንብዙሓት ኢኻ ትጸሉ። እግዚኣብሔር ይመስገን። ምስኡ ቀጺላ ደላ እታ ሳልሰይቲ ሓቅነት ወይ እሙን ምዃን፣ ተኣማንነት፣ ኦነስቲ። ኣብ መራሕቲ እዚ እዩ ግድን ክህልዎም፣ ንፉዕ መራሒ ክኾን እንተኾይኑ ሓቂ ዝኾነ፣ እሙን ዝኾነ፣ ከምታ ዝመሓለላ ዝገብር ሰብ ክኸውን ይግባእ። ብምንታይ? ብብዙሕ ነገራት ኣሎ ንዓና እቲ ተኣማንነትና ዘውርደና። ሰባት ክጠራጠሩና እንድሕር ጀሚሮም ንፉዓት መራሕቲ ኣይኮንናን፣ ኣይስዕቡናን እዮም። ገለ ካብኡ ኣብቲ ኦነስት ምዃን፣ ኣብቲ እሙን ምዃን ክንጥንቀቐሉ ዘለና ሓደ ካብኡ ኣብ ገንዘብ እዩ። ብገንዘብ እሙን ክትከውን፣ ካልእ ኣብ ቅድስና መገዲ ምኻድ፣ ከምቲ ዝመሓልካዮ ሓቂ ዘረባ፣ ከምቲ ትብሎ ዘለኻ፣ ከምዚ ክመርሓኩም እየ ትብሎም ዘለኻ፣ ከምኡ ብቅድስና እውን ትነብረሉ ህይወት ከም ዘሎካ፣ ኣብነት ትኾኖም ከም ዘለኻ ክረአ ከሎ፣ you're honest፣ ሓቀኛ ኢኻ። ድሕሪ እዚ እታ ስዒባ ዘላ ንኻልኦት ሰባት ኤምፓወር ምግባር፣ ሓይሊ ወይ ስልጣን ምሃብ። እዝን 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 እስኪ ግበርዎ ኢልካ፣ ዴሊጌት ዝብልዎ፣ እዚ ግበርዎ ተዋሂብኩም ኣሎ ኢልካ ንዖም ምሃብ። ንኹሉ ባዕልኻ ጥራይ ትቆጻጸሮ እንተ ደኣ ኮይንካ ንፉዕ መራሒ ክትከውን ኢኻ። ኣብኣ ዓብዪ ሃጓፍ ከም ዘሎና ርኢ። ብሓቂ ኣቐዲምና ርኢና ነቲ ዘሎ ስራሓት ምድብ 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 እናበልና እንድሕር ንኸይድ ኮይና፣ ንሕና ነፃ ንኸውን፣ ካልእ ክንሓስብ ንኽእል። ክንሓስብ ከለና ድማ ካልእ ነገር ይመፀና እሞ ምድብ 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 እናበልና ንሰባት፣ እዚኣ ናትካ ስራሕ እያ። ድሓርከ ነቲ ዝሃብካዮም ስራሕ ድማ ትግምግሞ ግዜ ኣዝዩ የድሊ። እዚኣስ ሰሪሕካያ ዶ ኣቕርብ ክበሃል ከሎ ሰብ እዩ ዝሰርሕ እምበር፣ እንተ ደኣ ንባዕልኻ ረሲዕካዮ፣ ግብ ኣቢልካ ረሲዕካዮ፣ ድሕሪ ኣዋርሕ ኣበይ በፂሑ እቲ ድሃብኩኻ ስልጣን እንተኢልካዮ ሰብ ኣይሰርሑን። ንሱ እቲ ዓብዪ ፀገም ዝመስለኒ ዘሎ ኣብቲ ማኔጅመንት፣ ኣብቲ ርእሲ። ንሕና መራሕቲ ኮይንና፣ እንድሕር ከም መራሕቲ ክንቀሳቐስ ኮይንና፣ ዘሎና ሰዓት ውሑድ እዩ፣ ክንሓስቦ ንኽእል ውሑድ እዩ። ስለዚ ንኻልኦት ሰባት ኤምፓወር ክንገብር፣ ስልጣን ክንህቦም፣ እዝን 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 ስርሕዎ ክንብሎም ይግባኣና። ተኾነ ግን ሰርሕዎ ግን ከምፅዎ እንድሕር ዘይክኢሎም ብኡ እናቃህመ ክኸይድ እዩ። እቲ ርእሲ እንድሕር ነፊዑ፣ እቲ ኣመራርሓ እንተ ደኣ ነፊዑ፣ እቲኦም እንድሕር ደኺሞም እውን ከንቀሳቕሶም ከሳውሮም ይኽእል እዩ። እዝን እዝን ተገበርካዮስ እንታይ ጌርካ ክበሃል ይኽእል እዩ። እንተ ደኣ እቲ ካብቶም ድሃብካዮም ሰባት ገሊኦም ንፉዓት ኮይኖም እንድሕር ሰሪሖም፣ ገሊኦም ግና ንፉዓት ስለ ዘይኮኑ እንድሕር ስቕ ኢሎም፣ እሞ እንድሕር ስኻ ስቕ ኢልካ ኮይንካ ኣመራርሓ ጽቡቕ የለን። እዚኣ እንታይ እየ ዝብል ዘለኹ? ንሶም እቶም ዝሃብካዮም ሰባት ንፉዓት ይኹኑ ድኹማት ይኹኑ፣ ንዖም ኣንፊዕካ ትሰርሕ ከም ዘለኻ ክረአ ኣለዎ። እንተ ደኣ ኣብ መሪሕነት ዘለኻ ኮይንካ፣ ንፉዕ መራሓይ ኢንስፓየር ይገብር ይብሉ ኣለዉ። ኢንስፓየር ምግባር ነቲ ዝሃብካዮም ጥራይ ዘይኮነስ ተተባብዖም ነገር ድማ ኣሎካ። ኣጆኹም ዝበሃል ነገር ድማ ኣሎ። ድሓር ንዕኦም ተርእዮም ነገራት ኣሎ እሞ በቃ ክገብርዎ ድማ ሓይሊ ትህቦም ንባዕሎም። ንውሽጦምሲ ስልጣን ምሃብ ጥራይ ዘይኮነስ ነቲ ውሽጦም ደለዓዕል ነገር ትገብሮ ነገር ኣሎካ። ብሓቂ እዚ ኣዝዩ ኣድላይ እዩ። ንሰባት ስልጣን ሂብናዮም እንተ ደኣ ንዕኦም ኣጆኹም ዘይበሃሉ ኮይኖም፣ ንዕኦም እንተ ደኣ ከተባብዖም ዝኽእል ዘድልዮም ትምህርትታት ድዩ? ዘድልዮም ስልጠና ድዩ? ዘድልዮም ምናልባት ወፂኻ ብሓንሳብ ንፉዓት ኣለኹም ፅቡቕ ምምስጋን ድዩ? እዚታት እንድሕር ዘይግበር ኮይኑ፣ ኢንስፓየር እንድሕር ዘይትገብሮም ኮይንካ፣ ሰሙን እናደኸሙ ክኸዱ እዮም፣ ምክንያቱ ሰብ እዮም። ስለዚ ነቲ ውሽጦም ጀሚሮምዎ ዘለዉ ክተሓዳደስን ሃልሃል ክብልን ንፉዕ መራሒ እንተ ደኣ ኮይንካ ንዖም ኢንስፓየር ኢኻ ትገብሮ ኣብ ውሽጦም ክንቀሳቐስ ምእንቲ። ካልእ ናይ ንፉዕ መራሓይ ነጥቢ ዘልዕልዋ ጽቡቕ ኣብነት ክትከውን እዩ። ንዓይ ረእዩኒ ከም ዝበለ ጳውሎስ፣ ረኣዩኒ ኢልካ ክትተብዕ ትኽእል። እዚኣ ትገርመኒ እያ። እንታይ ድዩ ኢሉ? ብጽድቅን ብቕድስናን ብዘይ ሓደ ነቐፋ ከም ዝነበርኩ ኣምላኽን ንስኻትኩምን ምስክር ኢኹም ኢልዎም ጳውሎስ። እንታይ ዓይነት ኣባህላ እዩ እዚ? ኣነ ኣብነት ኮይነኩም እየ። ዋላ ንበዓል ጢሞቴዎስ ዋላ ንበዓል ቲቶስ እውን ይብሎም እንድዩ ነይሩ። ከምቲ ኣነ ከም ዝገበርክዎ ከምኡ ግበሩ፣ እዝን ዝን ዝን ኣርእየካ እየ እናበለ ይዛረብ። ትብዓት የድሊ። ከምዚ ኣብነት ክኸውን ዝኽእል እዩ እቲ መራሒ። እቲ መራሒ ኩሉ ሳዕ ነታ ዝሪኣ ዘሎ ራእይ ሼር ይገብር፣ ምስ ካልኦት ይካፈላ፣ ንኻልኦት ከርእዮም ክኽእል ኣለዎ። ከመይ ደስ ይብል እዚ! ካልኦት እቲ ሓሳብካ ክርእይዎ ክኽእሉ፣ ኣዘራርባኻ ጽቡቕ ጌርካ፣ ጥበብ ብዝተመልኦ ጌርካ፣ እቲ ትሪኦ ዘለኻ እንድሕር ሪኦሞ ሰባት ኮ ሒዞሞ ንዑ ይቕጽሉ እዮም። ብኹሉ እዮም ድማ ድግፉኻ። ብገንዘብ ድዮም ክድግፉኻ? ብግዜ ድዮም ክድግፉኻ? ብጉልበት ድዮም ክድግፉኻ? ብምሕሳብ ድዮም ክድግፉኻ? ይድግፉኻ። እንተ ደኣ እንታይ ኮይኑ? እቲ ትሪኦ ዘለኻ ራእይ እንተ ደኣ ትህቦም ኮይንካ። ጳውሎስ ከምኡ እዩ ገይሩ። እቲ ዝሪኦ ዝነበረ ራእይ ንሰባት የካፍል ነይሩ። ጎይታ የሱስ ከምኡ እዩ ገይሩ። እቲ ዝነበሮ ራእይ ነቶም 12 ኣካፊልዎም ይኸይድ። ስለዚ ናይ ሓቂ ንፉዕ መራሒ ነቲ ዘለዎ ራእይ ንኻልኦት ከርኢ ኣለዎ። ብሓቂ ድማ ንፉዕ እንድሕር መራሒ ኮይንካ፣ እታ ጋንታኻ እናለዓለት እንዳጸበቐት እያ ትኸይድ እምበር ንታሕቲ እናወረደት ኣይኮነትን ትኸይድ። እዚ እዩ ድማ you lead to change ዝብልዎ፣ ለውጢ ከተምጽእ እትኽእል መራሒ ትኸውን ማለት እዩ። ወይ ንላዕሊ ወይ ንታሕቲ ናበይ ትኸይድ ኣላ እታ ጋንታኻ እትምርምር ትኸውን። ነቲ ዝብሎ ዘለኹ ሓሳባት ክዛዝሞ እንተ ደኣ ኮይነ፣ እቲ ዓቢ ክጠቕመና ዝኽእል ገምጋም ምውሳድ ዝብል እዩ። ኣነ በቲ ዝመስለኒ እንድሕር ስቕ ኢለ ኸይድ ኣለኹ ከመሓይሽ ኣይክኽእልን እየ። ኣብ ግርጭት ስቕ ኢልና ክንኣቱ ኢና። እንድሕር ገለ ኣሎ ነቲ ገምጋም ክትወስድ ተኾይንካ ግና እቲ ህዝቢ እውን እንታይ ይብል ከም ዘሎ ምስማዕ እንተኽኢልና፣ በቲ ኣነ ዝመስለኒ ዘይኮነስ ከመሓይሾ ዘለኒ ከመሓይሽ ኣዒንተይ ይኸፍተለይ። ገለ ገምጋም ክትወስድ ከለኻ ስቕ ኢሉ ኩሉ ጽቡቕ ነገር ክነግሩኻ ማለት ብፍጹም ኣይኮነን። ግን ብትሕትና እንታይ ክእርም ምባል ከመይ ጽቡቕ እዩ። ናብ ዝበለጸ ደረጃ ክንከይድ ዝገብረና፣ ካብ ግርጭት ክንወጽእ ዝገብረና፣ ናይ ካልኦት ሰባት ሓሳባት ምስማዕ፣ ናይ ካልኦት ስምዒት ክርድኣና ክንገብር ከለና፣ እቲ ዝበለጸ መገዲ እዩ ዝኸውን። ኣሕዋተይ፣ እምበኣር ሎሚ ክሓታ ደልየ ዘለኹ እዚኣ እያ። ከመይ ኣሎና ኣብ ቤተ ክርስቲያናትና? ሕብረትና ከመይ ይመስል ኣሎ? ጽቡቕ ዶ ንዓይ ኣሎና? እናበዛሕና ዶ ንኸይድ ኣለና? እናወሰኽና? እዚ ቁጽሪ ጥራይ ማለት ኣይኮንኩን። ወላ እቲ ኳሊቲ፣ እቲ ጽፈት ናይቲ ምሳና ዘሎ ህዝቢ ጽቡቕ ዶ ኸይድ ኣሎ? ኣብ ቤተ ክርስቲያንና ሓድነትን ፍቕርን ኣሎ ዶ? ከምቲ የሱስ ክርስቶስ ምስ ኣቦኡ ዘለዎ ሓድነት፣ ዝነበሮ ሓድነት፣ ንሕና ኸ ኣሎና ዶ? ንስኣታ ጸሎቱ፣ እቲ ጸሎቱስ ኣብ ህይወትና ይፍጸም ኣሎ ዶ? እዚ ሓድነት እዚ ተፈጺሙ እዩ። ጸልይዎ፣ እግዚኣብሔር ግራንት ገይሩና፣ ሂቡና እዩ። ንሕና ኢና ዘይንነብሮ ዘሎና። እታ ዋና ሓመረት ናይዚ ትምህርቲ ግርጭት ክህሉ ግድን እዩ። ብሓንሳብ ክንነብር ከለና ክንጋጮ ኢና። ኣካላትና እውን እንሕድ እኮ ይጋጮ እዩ። ግና ጽቡቕ ሉብሪኬሽን፣ ጽቡቕ ዘይቲ ኣብ ማእኸል ስለ ዘሎ ነቲ ምግርጫው የድሕኖ። ንጽቡቕ ድማ ይጥቀመሉ ኣካላትና ንባዕሉ። ከምቲ ንስሪ ነቲ ማዕበል ዝጥቀመሉ ድበልናያ፣ ግርጭት ክመጽእ ከሎ ንጽቡቕ ነገር ንጠቀመሉ፣ ብጽቡቕ ንፍትሓዮ። ግርጭት ከይመጽእ መምርሒና ጽፉፍ ንግበሮ። መምርሒና ጽፉፍ ክኸውን ድማ ኣቐዲምና እንሪኦ ሰባት ክንህሉ ይግብኣና። ከምዚ ስቕ ኢልና ኮለል ንብል ከይንህሉ ኣሕዋተይ፣ ክንመርሕ ንቕድሚት፣ ንቕድሚት ክንስጉም፣ ናብ ዝበለጸ ደረጃ ክንከይድ እንተ ኮይና እንሪኦ ነገር ክህልወና ኣሎ፣ ንዑ ድማ ንሰርሓሉ፣ ንተግሃሉ። ስቕ ኢሉ ካብ ሰማይ ዝመጽእ ነገር የለን። ክትቅበሎ ኣለካ፣ ክትቅበሎ ድማ ክትሰርሓሉ ኣለካ። እቲ ጾር እቲ ራእይ እንተ ደኣ ኣሎ ክንሰርሓሉ ይግብኣና፣ ከነመሓይሽ ድማ ይግብኣና። ክቡራትን ፍቑራትን ኣሕዋት፣ እምበኣር እዚኤን እተን ብዛዕባ ግርጭት ዝበልናየን ካብ ኣሕዋተይ ዝጀመሮ ጀሚርና ብተኸታታሊ ዝመሃርናዮ ትምህርቲ ይጠቕመኩም ኢለ ሓስብ። ኣብ ካልእ ቦታ ክምህሮ ከለኹ እዚ ንህዝብና ኩሉ ክሰምዖ ዘለዎ እዩ ስለ ዝብሉ፣ ብሓቂ እንተ ደኣ ፈቲኹምዎ እቲ ትምህርቲ ንኻልኦት ሰባት ሼር ክትገብርዎ፣ ንስኻትኩም እውን መሊስኩም ክትሰምዕዎ እሞ ብዛዕባ እዚ ድማ መጻሕፍትታት ከተንብቡ ሓደራ ክብለኩም እደሊ። ጎይታ ኣብዚሑ ይባረኽኩም። ብጣዕሚ ኢና ንፈትወኩም። ናይ ሓቂ ንስኻትኩም ስለ ዘለኹም ኢና ቪድዮታት ንገብር ወይ ከምዚ ጌርና ንሕና በቲ ንኽእሎ እነዳልዎ። ብኻልእ መደብ ክሳዕ ንራኸብ ኣሕዋተየ፣ ኣብ ኩሉ ቤተ ክርስቲያንና ብሰላምን ብፍቕርን እሞ ድማ ንቕድሚት እናኸድና ከም ሓንቲ ጋንታ ናብ ዝበለጸ እናተዓወትና ክንከውን ናይ ሓቂ ኩሉ ሳዕ ንመርምር፣ ንፈትሽ፣ ገምጋም ድማ ንውሰድ። ኣብ ዝቕጽል ዘሎ ሰሙን ብኻልእ መደብ ክሳዕ ንራኸብ እምበር ፍቑራት ኣሕዋት፣ ደሓን ቀንዩ ኢለ ኣብ ዝሰናበተኩም ሓውኹም ዳንኤል ተስፋዬ።